ታሪኽና ዝጅምር ንዓለም ብበዝሒ ህዝቢ ቀዳመይቲ ዝኾነት ሃገር ህንዲ ውሽጢ ኣቦኡ ብሞት ዝተነጠቐ ላይገር ዝተባሃለ ምስ ኣዲኡ ባላማን ዝነብር ሓደ መንእሰይ እናርአየና እዩ። ላይገር ብዘለዎ ናይ ምኩልታፍ ችግር ምኽንያት ሓሳቡ ኣሕፂሩ ብዝግባእ ንምግላጽ ዝችገር እንትኸውን በዚ ዝተለዓለ ዝበዝሕ ግዚኡ በይኑ ከም ዝውዕልን ንኣዲኡ እናሓገዘ ከም ዝውዕል ንርዳእ። ናይ ላይገር ኣደ ባላማኒ ስርሓ ዝተፈላለየ ቁሳቁስ ናብ ዕዳጋ ወሲድኻ ምሻጥ እንትኸውን ላይገር እውን ምስ ኣዲኡ ንግሆ ወፂኡ እናሓገዛ ውዒሉ ምሸት ሓቢርዎ ናብ ገዛ ከም ዝምለስ ንርእዮ። ካብ ዕለታት ሓደ መዓልቲ ባላማኒ ምስ ወዳ ላይገር ኮይኖም ኣቕሖኦም እናሸጡ እናሃለዩ ማለሽ ዝተባሃለ ኣብቲ ከባቢ ዝንቀሳቐስ ዕዋላ ናብ ባላማኒ መጺኡ ኣብዚ ከባቢ ስራሕ ክሳብ ዝሰርሐት ንዕኡ ገንዘብ ክትኸፍሎ ከም ዘለዋ ኮስተር ኢሉ ይናገራ። ባላማኒ ግን ንማንም ዘይትፈርሕ ሓያል ሰበይቲ ስለ ዝነበረት ማለሽ ካብ ጥቓ ቐልጢፉ ዘይኸይድ እንተኾይኑ ርእሱ ብበትሪ ከም ተሃርሞ ኣብቲ ነገር ሰዓት ማለሽ ኣብ ህይወቱ ከምዚያ ዓይነት ደፋር ሰበይቲ ኣጋጢማቶ ስለ ዘይትፈልጥ ብፍርሒ ይድንግጽ። ላይገር እውን ብናይ ኣዲኡ ጅግንነት ተሓጒሱ ክምስ ምባል እንትጅምር እቲ ዕዋላ ማለሽ ይርእዮ እሞ ሓሪቑ ናብኡ ከይዱ ንላይገር ምስ ያዕርኽቲ ኮይኑ ንክሃርሞ ምድላው ይጅምር። ኣብቲ ሽዑ ሰዓት ኣሊ ዝተባሃለ ወዲ ምስ ካልኦት ዕዋሉ ተባኢሱ እግረ ያውፅእኒ ኢሉ እናጐየየ መጺኡ ነቲ ዕዋላ ማለሽ ኣድሕነኒ እናበለ ክልምኖ ይጅምር። ማለሽ ግን ካብ ኣሊ ዘየሓይሽ ፈራሕ ስለ ዝነበረ ንኣሊ በዓልኻ ኸኣል ኢሉ ነቶም ዘሳድድዎ ዝነበሩ ዕዋሉ ኣሕሊፉ ይህቦ። ነገር ግን እቶም ዕዋሉ ንኣሊ ክሃርሙ ኢዶም እንተልዕሉ ላይገር ብዝገርም ብቕዓት ነቲ ሓደ ዕዋላ ብካራቴ ክሳዱ ብምህራም ምስ ሓመድ ይሓውሶ። እቶም ዕዋሉ ናይ ዓርኮም ምህራም ሪኦም መጥቃዕቶም ናብ ላይገር እንትገብሩ ላይገር ግን ብዝገርም ናይ ማርሻል ኣርት ብቕዓቱ ንኹሎም ዕዋሉ ደሓን ገይሩ ይሃርሞም እሞ ንኣሊ ካብ ምህራም የትርፎ። ናይ ላይገር ኣደ ባላማኒ ወዳ ዝገርም ናይ ማርሻል ኣርት ብቕዓት ከም ዘለዎ ትፈልጥ ስለ ዝነበረት ኣብ ሙምባይ ዝርከብ ሓደ ናይ ማርሻል ኣርት መሰልጠኒ ተመዝግቦ ብምውሳን ብጽባሒትኡ ንላይገር ሒዛ ናብቲ መሰልጠኒ ማእኸል ትወስዶ። እቲ ናይ ማርሻል ኣርት ኣሰልጣኒ ክርስቶፈር እውን ቅድሚ ነዊሕ ዓመታት ብናይ ማርሻል ኣርት ግጥም ሻምፒዮን ንምዃን ኣብ ጫፍ ዝበጽሐ ጅግና ተጋጣማይ ከም ዝነበረን ነገር ግን ኣብ ሓደ ግጥም ባራም ብዝተባሃለ ጎበዝ ተጋጣማይ ብምሽናፉ እቲ ዝነበረ ሕልሚ ከየሳኽዖ ከም ዝተረፈ ንርዳእ። ክርስቶፈር ስለ ናይ ላይገር ብቕዓት ካብ ኣዲኡ ባላማኒ ምስ ሰምዐ ኣብ ወርሒ ዝኸፍልዎ መጠን ገንዘብ እንትነግራ ኣዲኡ ባላማኒ ግን ነቲ ስልጠና ዝኸውን ገንዘብ ከም ዘይብላ ንክርስቶፈር እንትነግሮ ክርስቶፈር ከዓ ገንዘብ እንተዘይብሎም ናብ ገዝኦም ንክምለሱ ብምግላጽ ገዲፍዎም ክኸይድ እንትብል ኣዲኡ ባላማኒ ወዳ ላይገር ማለት ቅድሚ ነዊሕ ዓመታት ንክርስቶፈር ብግጥም ኣሸኒፉ ሻምፒዮን ካብ ምዃን ዘትረፎ ናይ ባራም ወዲ ከም ዝኾነ ብምግላጽ ወዱ ላይገር ድማ ናይ ኣቦኡ ባራም ኣይሰዓርን ባህላይነት ከም ዝወረሰ ንክርስቶፈር ትገልጸሉ። ክርስቶፈር ከዓ ናይ ላይገር ኣቦ ባራም ዋላ እኳ ቅድሚ ዓመታት የሸንፎ ንባራም ብጅግንነቱ ኣዝዩ የድንቆ ስለ ዝነበረ ናቱ ወዲ ዝኾነ ላይገር ብነፃ ንምስልጣኑ ይሰማማዕ። ነገር ግን ላይገር ብነፃ ክሳብ ዝሰልጠነ እቲ ናይ ስልጠና ቦታ ከጽርዮ ከም ዘለዎ ክርስቶፈር ሓሳብ ስለ ዘቕረበ ላይገርና ባላማኒ ክርስቶፈር ብዝበሎም ነገር ይሰማምዑ። ኣብ ዝቐጽል መዓልቲ ላይገር ናብ ክርስቶፈር ዝስልጥነሉ መሰልጠኒ ማእኸል መጺኡ ስርሑ ምስራሕ ይጅምር። ላይገር ኣብ ህይወቱ ውሽጢ ብጣዕሚ ዘድንቆ ናይ ማርሻል ኣርት ስፖርተኛታት እቲ ማርክ ዝበሃል ህቡብ ተገጣማይ ፎቶ ዘለዎ ቲሸርት ገይሩ እናሰርሐ እናሃለየ እቶም ኣብ ስልጠና ዘለዉ ሰልጠንቲ ርእዮም ማርክ ዝመስል ጅግና ተጋጣማይ ዘለዎ ፎቶ ቲሸርት ከምኡ ዓይነት ተራ ሰብ ክኽደኖ ከም ዘይብሉ ይነግርዎ። ላይገር ግን ነቶም ዝሓጨጭዎ ሰልጠንቲ ዕላምኡ ከም ማርክ ዝበለ ኣሎ ዝተባሃለ ተጋጣማይ ምዃን ከም ዝኾነ ኣብ ዝገልጸሎም ግዜ ካብቶም ሰልጠንቲ ሓደ ብናይ ላይገር ድፍረት ብምሕራቕ ንላይገር ክሃርሞ ናብኡ ይኸይድ። ላይገር ግን ብዝደንቕ ብቕዓት ነቲ ክሃርሞ ዝመጸ ወዲ ኮፍ ኢሉ እናሃለየ ናብ መሬቱ የውድቖ። እዚ ዝረኣዩ ካልኦት ሰልጠንቲ ድማ ብሕርቃን ተላዒሎም ንላይገር ክሃርሞ ዋላ እኳ እንተኸበብዎ ክርስቶፈር ግን ናብኡ ቐልጢፉ ብምምጻእ እቲ ዝተፈጠረ ነገር ብቕልጡፍ ጠጠው የብሎ። ክርስቶፈር
እቶም ካልኦት ሰልጠንቲ ካብቲ ቦታ ምሳፋነዮም ንላይገር ጸዊዑ ስምዒቱ ዘይቋጸር እንተኾይኑ ምስኡ ክስልጥን ከም ዘይኽእል ስለ ዘጠንቀቆ ላይገር ጸባይ አጸቢቑ ስርሑ ክሰርሕ ከም ዘለዎ ይርዳእ። ኣብ ካልእ መዓልቲ ክርስቶፈር ላይገርና እቶም ሰልጠንቲ ካብቲ ስልጠና ቦታ ወጻኢ ንዝግበር ልምምድ ሒዝዎም ወፂኡ እናሃለየ እኒ ክርስቶፈር ኣብ ካልእ ቦታ ምስ ስልጥኑ ሰልጠንቲ ኣብ መንገዲ ይራኸቡ። ክልቲኦም ጉጅለ ኣብ መንገዲ እናተሓላለፉ እናሃለዩ ጋናፓ ዝተባሃለ ናይ ክርስቶፈር ሰልጣኒ ነቶም ናይ ካልእ ጉጅለ ሰልጠንቲ ነገር ብምድላይ ኣብ ክልቲኦም ጉጅለ መንጎ ሓያል ግጥም ተላዒሉ ክልቲኦም ጉጅለ ቦክስ ምስንዛር ይጅምሩ። ናይ ክልቲኦም ጉጅለ ዓርሲ ብዓርሶም ምትህርራም ናብ ሓያል ግጥም ምስግጋር እንትጅምር ክርስቶፈር ቅልጥፍ ኢሉ ኣብ ማእኸሎም ኣትዩ ናቱ ተምሃሮ ንባዕሎም ንኽቆጻጸሩን ንክገድፍዎን ይነግሮም። ነገር ግን ሳንጁ ዝተባሃለ ምስ ናይ ክርስቶፈር ጉጅለ ተጋጢሞም ዝነበሩ ካልእ ጉጅለ ሰልጠንቲ መራሒ እቲ ነገር ምስ ዝሓለን ምስ ተረጋግዐን ብመን ኣለዎ ስምዒት ንክርስቶፈር ብሓየልቲ ቃላት ምንጋርን ምጽራፍን ይጅምር። ሳንጁ መንእሰይን ኣብዚ ሕጂ ኣብ ህንዲ ውሽጢ ዝካየድ ናይ ማርሻል ኣርት ውድድር ብሻምፒዮና ብምጥንቓቕ ቁጽሪ ሓደ ተጋጣማይ ተባሂሉ ዝተሰየመ ስለ ዝነበረ ትዕቢቱ ኣብ ኣፍንጩኡ ዝበጽሖ ጽጋበኛ ከም ዝኾነ ንርዳእ። ሳንጁ ካብ ንግግር ሓሊፉ ንክርስቶፈር ንምህራም ኢዱ ንምስንዛር እንተሓስብ ላይገር ኣብ መንጎ ክልቲኦም ጣልቃ ብምእታይ ናይ ሳንጁ ጃኬት ጨምዲዱ ይሕዞ። ሳንጁ ብናይ ላይገር ድፍረት ኣዝዩ ብምሕራቕ ንላይገር ደጋጊሙ ቦክሲ እንተሃርሞ ላይገር ግን ዝንብውን ዝዓረፈቶ ከይመሰሎ ናይ ሳንጁ ቦክሲ ብዘይ ምንም ምድሕርሓር ብጸጋ ይቕበሎ። ሳንጁ ከዓ ብዝሃረመ ቦክስታት ላይገር ንቕንቕ ዘይምባሉ ኣደንጊጽዎ ፈዚዙ እናሃለየ ክርስቶፈር ኣብ ማእኸሎም ይኣቲ እሞ ሳንጁ እና ላይገር ንክፈላለዩ ይገብር። ሽዑ መዓልቲ ድሕሪ ስልጠና ላይገር ዝሰትዮ ቡና ንምግዛእ ኣብ ሓደ እንዳ ቡና እናሃለየ ታንያ ዝተባህለት ናይ ከተምኦም ህብብቲ ሞዴል ንላይገር ትርእዮ እሞ ላይገር ምስ ካልእ ሰብ ስለ ዝተመሳሰላ ናብኡ ከይዳ ኣብ ፌስቡክ እናተኸታተለ ንምንታይ ከም ዝጸርፋ ንኽነግራ ንላይገር ተፋጥጠሉ። ላይገር ግን ንታንያ ምስ ካልእ ሰብ ተመሳሲለክ እየ ኢሉ ገዲፍዋ ክኸይድ እንትፍትን ታንያ ግን ምፍጣጣ ቐጺላ ንላይገር ይቕሬታ ንክሓታ ከተጨንቆ ትጅምር። ኣብ መንጎ ጭቕጭቆም ታንያ ላይገር ናይ ክርስቶፈር ማርሻል ኣርት ሰልጣን ከም ዝኾነ በቲ ዝተኸደነ ዩኒፎርም ምኽንያት ትርዳእ። ለካ ታንያ ቅድም ምስ እኒ ላይገር ክጋጠም ዝነበረ ሳንጁ ዝተባሃለ ናይ ማርሻል ኣርት ተጋጣማይ ሓፍቱ ስለ ዝኾነትን ሳንጁ ዝሰርሐሉ ናይ ማርሻል ኣርት መሰልጠኒ ማእኸል ምስ ናይ ክርስቶፈር መሰልጠኒ ማእኸል ተናሓናሐ ስለ ዝነበረ ላይገር ኣብ ሶሻል ሚድያ እናተኸታተለ ዝጸርፋ ኾነ ኢሉ ከም ዝኾነ ርግጸኛ ትኸውን። ኣብቲ ሽዑ ግዜ ላይገር ንታንያ ምስ ኣመናጨቓ ገዲፍዋ ናብቲ ስልጥነሉ ቦታ የመርሕ። ላይገር ተመሊሱ እቲ መሰልጠኒ ቦታ እንተጽሪ ታንያ ግን ላይገር እናናገረቶ እናሃለየት ገዲፍዋን ኣመናጭቕዋን ስለ ዝኸደ ሓሪቓ ምስ ያዕረኽታ ኾይና ናብቲ ናይ ክርስቶፈር መሰልጠኒ ማእኸል ትመጽእ። ካብ ዘርኦም ግዲ ሓዋውን ንሳለ እኒ ታንያ ናብኡ በፂሐ ንላይገር ምስ ጸውዐኦ ጭቕጭቓ ክትቕጽል እንትብል ክርስቶፈር ንላይገር ናብቶም ክቢ ሰሪሖም ከፍ ዝበሉ ተምሃሮ ናብ ማእኸሎም ንክኣቱ ይገብሮ። ላይገር ከዓ ቀልጢፉ ናብቲ ማእኸል ምስ ኣተየ ክርስቶፈር ንላይገር ብማርሻል ኣርት ብቕዓት ዝጋጠመ ኣሎ ደይሉ ነቶም ተምሃሮ ይሓቶም። ኩሎም ተምሃሮ ድማ ንላይገር ብቐሊሉ ከም ዘሸንፍዎ ብምእማን እታ ሰልጣኒ ዕድል ንክህቦም ኢዶም ብምውጻእ ምስ ላይገር ንምግጣም ፈቓደኛታት ይኾኑ። ክርስቶፈር ከዓ ካብቶም ሰልጠንቲ ነቲ ሓደ ብምምራጽ ምስ ላይገር እቲ ግጥም ንክጅምሩ ይገብሮም እሞ እቲ ግጥም ምስ ተጀመረ ላይገር እቲ ተጋጣማይ ስንዝሮ መጥቃዕቲ ብቐሊሉ ብምምካት ነቲ ተመሃራይ ብሓንቲ ቦክስ ናብ መሬት የውድቆ። ክርስቶፈር እውን ብናይ ላይገር ብቕዓት ብምግራም ክልተ ሰልጠንቲ ብሓደ ኮይኖም ንላይገር ንክገጥሙሉ ይእዝዝ እሞ ላይገር ከዓ ኣብ ቅድሚ ጠጠው ዝበሉ ክልተ ሰልጠንቲ ብዝደንቕ ብቕዓት ብሓደ ግዜ ብምግጣም ሕጂ እውን ንኽልቲኦም የሸንፎም። ኣብቲ ሽዑ ሰዓት ምስ ያዕረኽታ ኾይና ንባእሲ ዝመጸት ታንያ ብናይ ላይገር ብቕዓት ብምድናቕ ንላይገር ፈዚዛ ምርኣያ ትቐጽል። ክርስቶፈር ግን
ናይ ላይገር ብቕዓት ክሳብ መወዳእታ ክፍትሽ ስለ ዝደለየ ሰለስተ ተምሃሮ ብምልዓል ምስ ላይገር እንተጋጥሞም ላይገር ግን ሰለስቲኦም ተምሃሮ ከም ምንም ከይቆፀሮም ሓመድ ኣፍንጮኦም የውፅኦም። ብምቕጻል ላይገር ምስ 4 ተምሃሮ ክበኣስ ይግበር እሞ ናይ ኩሎም ኣፍ ብዘኽፍት መልክዑ ን4ቲኦም ብዘድንቕ መልክዕ ተጋጢሙ የሸንፎም። ሽዑ ድማ ክርስቶፈር ካብቶም ሰልጠንቲ ጎበዝ ዝበሃል ጋናፖዝ ምስ ላይገር ንኽበኣስ እንትእዝዞ ጋናፖዝ ግን ምስ ላይገር ፈጺሙ ዘይረኸብ ብቕዓት ስለ ዝነበሮም ላይገር ንጋናፖዝ ብሓንቲ ቦክሲ ጥራሕ ኣዘሪሩ ይስዕሮ። ክርስቶፈር ከዓ ንሓደ ግዜ ንመወዳእታን ኩሎም ሰልጠንቲ ናብ ላይገር ንኽሓብሩ እንትገብሮም ላይገር ግን መጥቃዕቲ ዝፍንይሉ ኩሎም ከም ጣንጡ ብምጭፍላቕ ንዑ ዝወዳደሮ ናይ ማርሻል ኣርት ተጋጣማይ ከም ዘየለ ንኹሎም የመስክረሎም። እታ ነገር ኣልሻ ምስ ዕርቕታ ዝመጸት ታንያ ኣብ ህይወታ ከም ላይገር ዝበለ ተጋጣማይ ርያ ዘይትፈልጥ ብጣዕሚ ትግረም እሞ አንጨብጪባ ምስ ዕርቕታ ትምለስ። ናይ ላይገር ብቕዓት ርእዩ ዝተደነቓ ሰልጣኒ ክርስቶፈር ከዓ ብድሕሪኡ ናብ ላይገር ኣደ ባላማን ደው ኢሉ ወዳ ላይገር ኣብታ ሃገር ዝካየድ ናይ ማርሻል ኣርት ውድድር ከመዝግቦ ከም ዝኾነ ብምግላጽ ፍቓዳ እንተሓታ ባላማኒ ድማ ወዳ ኣብ ሓፂር ግዜ ውሽጢ ናብ ዝዕድል ብምብቅዑ ደስ ኢልዋ ንክርስቶፈር ፍቓዳ ትህቦ። ድሕሪ ቁርብ መዓልቲ ላይገር ዓመት በዓል ንምኽባር ናብ ኣዲኡ ከይዱ እናሃለየ ኣዲኡ ባላማኒ ላይገር እቲ ማርሻል ኣርት ውድድር ክሳብ ዝውዳእ ጓል ናብ ጥወ ከይትቐርብ ብምምኻር ጓል ማለት መሰናኽልን ትኹረቱ ኣብ ሓደ ንከይእክብ ዝትገብር ከም ዝኾነ ትነግሮ። ሓቃ ድያ ግን እስኪ ኣብ ኮመንት። ነገር ግን ላይገር ምስ ኣዲኡ እናሃለየ ፈጺሙ ብዘይተጸበየ ኩነታት ምስታ ትከታተሎ ዝነበረት ታንያ ገጽ ንገጽ ይራኸብ። ታንያ ካብቲ ዝሓለፈ ግዜ ርክቦም ብተጻራሪ ብኣድናቖትና ብምምላል ናብ ላይገር ቀሪባ ኣብ ህይወታ ከምኡ ዓይነት ጅግና ወዲ ርያ ከም ዘይትፈልጥ ንላይገር እንትነግሮ ላይገር ከዓ ጓል ብኸምዚ ዓይነት መልክዕ ክትቐርቦ ከላ ንመጀመርያ ግዜኡ ስለ ዝነበረ ከይሓሰቦ ውሽጡ ፍልይ ዝበለ ስምዒት ክስምዖ ይጅምር። ናይ ኣዲኡ ምኽሪ ኣብዚ ገደላት እዩ። ኣብ ዝቕጽል መዓልቲ ባላማኒ ብዙሕ ግዜ ዓበይትን ኣረጋጉትን ኣምልኾ ናብ ዝፍጽሙሉ ቦታ ጸሎት ክተብጽሕ እንትኸይድ ታንያ እውን ኣብቲ ቦታ ኮይና ጸሎት እናብጽሐት ስለ ዝነበረት ናይ ላይገር ኣደ ባላማኒ ምስ ታንያ ትራኸብ። ባላማኒ ከዓ ናብዚ ናይ ጸሎት ቦታ መናእሰይ ምምጻእ ጠጠው ካብ ዘብሉ ነዊሕ ግዜ ከም ዝኾነ ንታንያ ብምግላጽ ከማ ዓይነት ጎርዞ እቲ ቦታ ኣኽቢራ ክትጽሊ ብምምጻኣ ከም ዝተደነቐት ታንያ እንትነግራ ታንያ ግን ናብዚ ዝመጸት ፎቶ ክትሰኣል ብተወሳኺ ድማ ንናይ ሶሻል ሚድያ ተኸተልታ ንምድማም ከም ዝኾነ ንባላማኒ ትገልጸላ። ባላማኒ ከዓ እዚኣ ብሰምዐት ግዜ ኣዝያ ብምሕራቕ ምስ ታንያ ምጭቕጫቕ ብምጅማር ባላማኒ ንታንያ ምዕጋስ ኣብይዋ ንክትሃርማ ኣብ ጫፍ ትበጽሕ። ኣብቲ ዕግርግር ወቕቲ ኣብቲ ከባቢ ዝነበረ ላይገር ቐልጢፉ መጺኡ ንኣዲኡ ባላማኒ እንተረጋግዓ ታንያ ትርኢ እሞ እታ ዝተባእሰታ ሰበይቲ ናይ ላይገር ኣደ ምዃና ፈሊጣ በቲ ስርሐቶ ስራሕ ሕፍረት ይስምዓ። ድሕሪ ቁርብ መዓልቲ ላይገር ናብቲ መሰልጠኒ ቦታ እንትምለስ ከይሓሰቦ ብናይ ታንያ ፍቕሪ ወዲቑ ስለ ዝነበረ ትኹረቱ ኣኪቡ እቲ ስልጠና ንምውሳድ ምችጋር ይጅምር። ኣዲኡ ልክዕያ ማለት እዩ። ላይገር ምስ ታንያ ፍቕሪ ከም ዝሓዞ ዝተረድአ ጋናፖዝ ላይገር ከምዚ ኢሉ ካብ ዝፈዝዝ ሎማዓንቲ ምሸት ናብቲ ታንያ ተዘውትረሉ ናይት ክለብ ኸይዱ ንክረኽባ ሓሳብ ስለ ዘቕረበሉ ምሸት ላይገር ምስ ዕርኽቲ ኮይኑ ተሓጺብን ተወላዊልን ናብቲ ታንያ ዘላትሉ ናይት ክለብ ይኸይድ። ናብኡ ምስ ከደ ታንያ ንላይገር እያ ብምሕጓስ ሓቢርዋ ፍትሕ ንክብል ምስ ዓደመቶ ታንያ ካብኡ ቀዲማ ምስኡ ፍቕሪ ከም ዝሓዛ ንላይገር ትናዘዘሉ። ኣብ ዝቐጽል መዓልቲ ግን ኣብ ዝሓለፈ ምስ ላይገር ክበኣስ ዝነበረን ናይ ታንያ ዓብዪ ሓዋ ዝኾነ ሳንጁ ታንያ ኣብቲ ናይት ክለብ ምስ ወዲ ኮይና እናጨፈረት ዝተሰኣለቶ ፎቶ ኣብ ሶሻል ሚድያ ተለቒቑ ብምርኣዩ ሳንጁ ከም ዓብዪ ሓዋ መጠን ንታንያ ምስ ተቖጣዓ ኣብቲ ፎቶ ምስኣ ዘሎ መን ከም ዝኾነ እንተሓታ ታንያ ድማ ንላይገር ንምሕላይ ክትብል ሓቢርዋ ዝነበረ ወዲ ምስ ክርስቶፈር ዝስልጥን ጋናፖዝ ዝተባሃለ ወዲ ከም ዝኾነ ንሓዋ ሳንጁ ትነግሮ። በዚ ምኽንያት ምሸት ሳንጁ ሰባት ናብ ጋናፖዝ ልኢኹ ብዝግባእ ንክሃርምዎ ይገብር። ሓፍቲ ዘይቆጻጸር ነቲ ወዲ ካብ ዝሃርም ጋናፖዝ እውን
በቲ ዝበፅሖ መሃረምቲ መሰረት ንዕረኽቲ ደው ኢሉ ስለ ዝፀውዖም ላይገርና ካልኦት የዕረኽቱ ንጋናፖ ዘሐኪሞም ብባቡር ናብ ገዝኦም ምምላስ ይጀመሩ። ኣብቲ ባቡር ውሽጢ ግን ብመስተ ምውቕ ዝበሎም ናይ መንደር ዕዋሉ ንእኒ ላይገር ነገር ክደልይዎም ስለ ዝጀመሩ ላይገር ካብቲ ኮፍ ዝበለሉ ተላዒሉ ንሕድሕዶም ዋግኦም ክህቦም ይጅምር። ማንም ብዘይሓስቦ መልክዕ ግን ኣብቲ ባቡር ሲቪል ክዳን ዝተኸደነ ሓደ ፖሊስ ስለ ዝነበረ ንላይገር ምስ የዕረኽቱ ብተወሳኺ ድማ ምስ ላይገር ክበኣስ ዝነበሩ ናይ መንደር ዕዋሉ ኣብ ኢድ ቁፅጥር የውዕሎም። ብፅባሒቱ ናይ ላይገር ኣሰልጣኒ ዝኾነ ክሪስቶፈር ንላይገርና ካልኦቶም ብውሓስ ምስ ኣፍተሖም ትማሊ ብዘጥፍዎ ጥፍኣት ምኽንያት ንኹሎም ከም ህፃን ቆልዓ ኣንበርኪኾ ብምህራም ንሓደ ሰሙን ካብቲ ስልጠና የባረሮም። ሽዑ ከዓ ላይገር ናብ ናይ ኣድዩ ገዛ እንትምለስ ባላማኒ ላይገር ምስ ሰባት ብምግጣሙ ምኽንያት ክሪስቶፈር ንሰሙን ዝኣክል ንዕኡን የዕረኽትን ከም ዘባረሮም ሰሚዓ ንሳ እውን ናይ ኣደ ነገር ብበትሪ ንእሽተይ ምስ ሃረመቶ ኣብ ቅድሚኡ ዝተቐመጠ ዓብዪ ዕድል ብንእሽተይ ነገር ንኸይስእኖ ብዝግባእ ተጠንቅቆ። ባላማኒ በዚ ከየብቅዐት ናብ ታንያ ደው ኢላ ወዳ ላይገር እዚ ውድድር ተወዳዲሩ ክሳብ ዝስዕር ናብ ጥቕኡ ንከይትቐርብ ብጥብቂ ትነግራ። ሓደ ምሸት ግን ላይገር ንባዕሉ ምቁፅፃር ስለ ዝኣበዮ ምስ ታንያ ንምርኻብ ናብ ጸጥ ዝበለ ቦታ ተቖፃፂሮም ይኸዱ። ኣብቲ ዝተቋፀርዎ ቦታ ምስ ተራኸቡ ላይገርና ታንያ ክሰዓዓሙ እንትብሉ ናይ ታንያ ሓዋ ዝኾነ ሳንጁ ምስ ብዙሓት ሰባት ኮይኑ ብምምጻእ ናብ ላይገር መጥቃዕቲ ይፍንየሉ። ታንያ ሓዋ ዝገብሮ ዘሎ ነገር ጠጠው ንከብል እንትነግሮ ሳንጁ ግን ላይገር ዝቐርባ ዘሎ ብሓቂ ፈቲዋ ዘይኮነስ ንናይ ባዕሉ ጥቕሚ ኢሉ ከም ዝኾነ ብምግላጽ ላይገር ናይ ብሓቂ ንታንያ ዝፈትያ እንተኾይኑ ኣብ ቅድሚኡ ከም ዘፍቅራ ንኽነግራ ይሓቶ። ነገር ግን ላይገር ብናይ ሳንጁ ሰባት ብዝበፅሖ መሃረምቲ ኣብ ሕርቃን ስለ ዝነበረ ብተወሳኺ ድማ ብዝነበሮ ናይ ምኩልታፍ ችግር ምኽንያት ፍቕሩ ብዝግባእ ክገልጸላ ብዘይምኽኣሉ ታንያ ላይገር ኣይፎትየኒ ኢላ ብምሕሳብ ምስ ሓዋ ኮይና ንላይገር ገዲፋቶ ትኸይድ። ኣብ ዝቕጽል መዓልቲ ግን ላይገር ብሕርቃን ከይዱ ሳንጁና ታንያ ብመኪና እናኸዱ ኣብ ቅድሚኦም ጠጠው ብምባል ታንያ ናብ ፍቕሪ ምስ ኣተየቶ ገዲፋቶ ምኻዳ ምንም ከም ዘይተዋሓጠሉ ኣብ ሕርቃን ኮይኑ እንትገልጸላ ታንያ ግን ካብ ሕጂ ንድሓር ምስኡ ክትቐጽል ከም ዘይትደሊ ኣረጊፃ ነጊራ ገዲፋቶ ትኸይድ። ካብዚ ንድሓር ላይገር ልቡ ብኸፉእ ተጐዲኡ ሙሉእ ዓለም ዋላ እኳ እንተጸልኦ ነገር ግን ብናይ ኣዲኡን ብናይ ኣሰልጣኒኡ ክሪስቶፈር ሓገዝ ምኽንያት ሙሉእ ትኹረቱ ናብ ስልጠና ንኽገብር ስለ ዝተመኸረ ላይገር ካብቲ ዝበፅሖ ናይ ልቢ ስብራት ንባዕሉ ብምጽጋን ኣብ ቅድሚኡ ዝጽበዮ ዘሎ ዓለም ለኸ ናይ ማርሻል ኣርት ውድድር ንባዕሉ ምስልጣን ይጅምር። ላይገር ንዝተወሰኑ ኣዋርሕ ዝኣክል ጠንኪሩ ነቲ ውድድር ንባዕሉ እናሰልጠነ ጸኒሑ ኣብ መጠረሽታ እቲ ናይ ማርሻል ኣርት ውድድር መዓልቲ በፂሑ ምስቲ ናይ መጀመርያ ተጋጣማይ ንምግጣም ናብቲ ውድድር ቦታ ይኸይድ። ኣብ ማእኸል ስለ ዘቋረጽኩም ብጣዕሚ ይቅርታ። ካልኣይ ክፋል ክሳብ ንለቃ ግን ላይክ ሳብስክራይብ እናግበርኩም ተጸበዩና። ካልኣይ ክፋል ድማ ላይክን ሳብስክራይብን ርኢና ክንለቀልኩም ኢና። ክሳብ ካልኣይ ክፋል ንራኸብ ድማ ሰሰናዩ ንዓኹም ይኹን።